አሸንዳ አይከም ዓምን አሸንዳ ኽብል ዶ ጸሊኤ ጸላይ በዚሑ ክፋለም ወፂኤ አሸንዳ ናይ ዓሚ ከም ድሌተይ ኣይኮን ክለይን ሎሚ ግዴ ብልክና አሸንዳ ይትሕዘኒ ኣይረሳዕኹን ኣይትቀየምኒ ክንዲ ምሰሐይ ክንዲ ድራረይ አሸንዳ ማዕረይ ኣይዓጸፍኩን ንሳ እያ ቃለይ ክብረይ እንትበኪ ብዘለኒ ወቂበ እንተዚ መልኪ ቆናጁ አኪበ እንትውድሰኪ አጎብዛ ኽቢበ አሸንዳ ናይ ነፃነተይ መንነተይ መለለይት ቀሪባ እንዳበልኩን ትቆጽር እዋናት ለካኔሮም በታዝረኸብክዋ ዝቐንኡ ኾፊሎም ዝሓድሩ ጥፍኣተይ ከምጽኡ ኣነ ዳ እንታይ ፈልጥ ጎይላይ ከም ዘብክዮም ኣነ እንትደምቕ ጸሎሎ ከም ዝለኽዮም ንዓይ እንተየጥፉ ኣብ ዓለም ዘይነብሩ ተጸዋዊዖም ዝመጹ ካብ ሱረይ ክምሕቡ አሸንዳ ኣንቲ አሸንዳ ንስኽስቕ ዲኺ ትብሊ ኣራዊት ኸቢቦም እንትውድኡ ናተይ ዓቕሊ ኣብታ መረበተይ ኣብታ መዕበይተይ ብሰላሕታ መጺኦም እንትወሩ በይተይ እተን ቆናጁ ሽምኪ እንዳጸውዓ ዘወድሳ ብፍልፉናት እንትዕመጻ ሕገን እንተፍርሳ ተንመጽበዓ ዘብጽሕ ኹለን ቤት እምነት ድኹዒ እንትኾና ትቕየራ ናብ መሬት እቶም አሸንዳ እንትብል ከድምቑ ዝወጹ ሎሚ ብነፈርቲ ርእሶም እንትናወጹ አሸንዳ ከም ዓምን ኣይተራኸብናን በትልሙድ ወኒን ዝተመጸባዕኽዮ እንታበልካ ይህብን ግፍዒ በዚሕ እኩ እንታበልኪ ድንን ነገር ፈሪሕኺ መነኒኺ ካበልኪ ኣይነግርን አሸንዳ ርእስ ኸድኒና ኣኖሞ ኣይቀስንን አሸንዳ ኩሕሎ ንዓኺ ዘይከውን ኣብ ዓለም ታየሎ መድሓኒት ጽምዋኺ ከም ጸልኪ ብተሎ በሊ ሎሚ ከም ዓሚ ኣይኾነን ደድሕሪ ጻወታ ውነይ ዝሃልል ኩሕልቶ ጓሒለ አሸንዳ ዝዘልል ካሊእ ዕማምሎ ውሽጠይ ዝፈልሕ በዝሒ ደማም ግፍዒ ዘእተወነ ብልኽ ድምፀይ ሕዚ ጎበዝ ደወቢሉ ኣየሳዕስዕን ዓመት የብጽሐካ ኢሉ ኣይወዳድስን ልክዕ ከምቲ አሸንዳ ወቂበ ሕነይ ንምፍዳይ ደድሕሪ ጸላኢ ስዒበ ክንዲ አሸንዳ ዝራን ተዓጢቐ ክንዲ መቐነተይ ኩሽኸየ ጥቢቐ ኽበባ ንጸላኢ ኽበባ ክነእትቦ ብጸበባ እንዳበልኩ መልክዐይ ከባላሹ ዘርአይ ከጽንት ኽብረይ ንኽደፍር ወነይ ንኽዘምት ወለደይ ቀቲሉ ብሬሶኦም ክጻወት ሓዛለይ መሓዛይ ከይትሰዳለይ ሓዛለይ ንግፍዐኛ ሓዛለይ ዝግብኦ ኽቦ ክፋረዶ ባዕለይ እንዳበልኩ ጸላኢ እንተርዕድ ዝሓዞ ገዲፉ እንትብህርር እንትስብድ ድሽክኦም ማሪኸ ኣብ ልዕሊኦም እንትነጉድ ኣብ እግረይ ወዲቑ ጸላ እንትሰግድ ብስልቲ ደርዒመ እንተእትዎ ማሕለኽ ኣስጢመ እንትሕዞ ኸምዘይብል ፈተኽ ሓዛለይ ኣንታ ሓዛለይ ከይትሰዳለይ ኣሕዋተይ ወለደይ ዝደፈረለይ ህዝበይ ንግፍዒ ዝፈረደለይ ዝዳረገለይ ገዛይ ጎጆይ ዘቃጸለለይ ቆልዑት ከም በጊዕ ዝሓረለለይ ኢለይ ናበይ ከኸምልጥ ካብ ጓል አሸንዳ ከላሃዮባ ብናይ ኲናት ኹዳ ኣብ ዝመረጽክዎ ብዝደለኽዎ ሰዓት ደርፊ እንዳቐየርኩ ከብሎ ኣቤት ኩሒላ ተጋዳሊት ኩሒላ ዓምማ አሸንዳ ውዒላ ሎሚ ኣብ ህጅማ ውዒላ ኲናት ተኻፊላ አሸንዳ ሎሚ ተጸለምኪ ብዙሕ ግፍዒ ንመዋእልኪ እንደሞ ኽትኹልዒ እዚ እውን ክሓልፍ ክኸውን ወግዒ ከምቲ ኸማኣቶም ጽልያይ ትዘርኢ ምሕረትኪ እናሃብኪ ቂሞም ትርስዒ ኣብ ጥቓ ዓጋም ዝበቖለት በለስ ኮንኪ እንትትነብዒ ንዘይተረድእኹ ንኽተረድኢ መኺርኪ ምዒድኪ ሓቢርኪ ክትለምዒ
أبي مورخبكي إيلو سمعي أشندا كحلو نحزي كندي كحلي كلاشن كولوله صلاقي أبي كمزلو زحاقمو أصبقه كستوعله سلامي كزرق دستاي زوسد عاب ملكي اتيوي كساب زأتوه بقدقود أشندا عقل قبرنبر أي تتطراتري أصبقنا خنل علل انت ملس كاب وفري مسرقاقسكو بورقات كم زي تدفري أشندا بحاقوس جيرو بتعنا دحري عاوت يراخبنا